ሰላም ክቡራት ተኸታተልቲ ህድሞና ኤክስትራ። ኣብዚ ዝሓለፈ ቀረባ መዓልታት ኣብ ማዕከናት ዜና ዓለም ኤርያ 51 ዝብል ሽም ብተደጋጋሚ ሰሚዕኹም ትኾኑ ኢኹም። ኣብ መብዛሕትኡ ዜናታት ድማ ነቲ ቦታ ከም ሓደ ካብ ዓለም ወጻኢ ዝመጹ ፍጡራት ዝተሓዝሉ ወይ ድማ ሚስጢራውነቱ ክገልጹ እንከለዉ፣ ብዛዕባኡ ግና ብሓፈሻ ብዙሕ እዮም ክዛረቡ ዝተሰምዑ። ነዚ ምስ እትሰምዕ ድማ እዛ ቦታ ንምንታይ እያ ክሳብ ክንድዚ ሚስጢራዊት ኮይና? ወይ ድማ ብሓቂ ድያ ናይ ካልእ ዓለም ፍጡራት ኣለዋ ኢልካ ንነብስኻ ሓቲትካ ትኸውን ኢኻ። ንሕጂ ድማ ነዝን ካልእን ክንምልስ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። ኤርያ 51 ወይ ድማ ከባቢ 51 ኣብ ኣሜሪካ ኔቫዳ እትርከብ ሓንቲ ቦታ ኮይና፣ እዛ 51 እትብል ሽም ድማ ቀንዲ ሽም ኣይኮነትን። እቲ ሓቀኛ ሽማ ድማ መዐለምን መፈተንን ማእከል ኔቫዳ እያ ትበሃል። ነዛ ቦታ ከኣ መንግስቲ ኣሜሪካ ከም መፈተኒ ኒውክለሳዊ ቦምብ ይጥቀሙላ እዮም ነይሮም። ኣብቲ ግዜ እቲ ድማ ነቲ ቦታ ብናይ ቁጽሪ ኮዳት ከፋፊሎሞ ብምንባሮም፣ ሰብ ነታ ኮድ 51 ሒዙ ብልምዲ ኤርያ 51 እንዳበለ እዩ ነቲ ቦታ ክጽውዖ ጀሚሩ። እዛ ቦታ ከኣ ንመጀመርታ ግዜ ኣብ የዒንቲ ህዝቢ ይኹን ማዕከናት ዜና ክትኣቱ ዝጀመረት ብ1997 ኮይኑ፣ ሓደ ኣብዚ ቦታ ይሰርሕ እየ ነይረ ዝበለ ከኣ ሽሙ ዘይተፈልጠ ውልቀ ሰብ ናብ ሓደ መደበር ሬድዮ ደዊሉ ከምዚ ክብል እዩ ተዛሪቡ። ሰላም፣ ነዊሕ ዝጸንሕ ግዜ የብለይን። ናይ ቅድም ሰራሕተኛ እየ። ብሰንኪ ናይ ጥዕና ጸገም ቅድሚ ሰሙን ንገዛይ ኣፋንዮምኒ። ሕጂ ግና ኣብ ናይ ህድማ ጉዕዞ እየ ዘለኹ። ኣበይ ከም ዘለኹ ድማ ምፍላጦም ኣይተርፍን እዩ። እቲ ካልእ ፍጡራት ወይ ዩፎ ኣሎ እንብሎ ድማ ሓቂ ኮይኑ፣ ምስኦም ከኣ ብዙሕ ርክብ ተገይሩ እኳ እንተኾነ፣ ብፍላይ ግና ነታ ከባቢ 51 እንዳበለ እንከሎ መስመር ተዓጽዩ ድምጺ ናይቲ ደዋሊ ብቐጥታ እዩ ጠፊኡ። ብድሕሪ እዚ ድማ እዩ ብዙሕ ብዛዕባ እታ ቦታ ክሕተትን ኣብ ካርታ ዓለም እውን ክሳብ ሕጂ ሃሰው ዝብልዋ ዘለዉ። ኣብቲ ካርታ ግና እቲ እንኮ ዝረአ ከምዚ ትርእይዎ ዘለኹም ብዙሕ ገፊሕ ዘይኮነ እኽብካብ ውሑዳት ገዛውቲ እዩ። ይኹን እምበር ብዙሓት ሰባት ከም ዝግምትዎ እንድሕር ኮይኑ፣ እዚ ብላዕሊ ዝረአ ንሽፋን እምበር ብታሕቲ ታሕቲ ኣንደራት ሃልዩ ብዙሕ ደርብታት ክህሉ ከም ዝኽእል እዮም ዝዛረቡ። ካልእ ምስ ስም እዛ ቦታ ብዝተኣሳሰር ከኣ ሓደ ቦብ ሌዘር ዝበሃል ሰብ ካብ 1989 ጀሚሩ ንሱ ኣብቲ ቦታ ይሰርሕ ከም ዝነበረን ብፍላይ ከኣ ካብ መንኮርኮር ጠፈር እቶም ካብ ካልእ ዓለም ዝተታሕዙ ዩፎ ኣሜሪካ ኣብ ጥቕማ ዝውዕል ብረት ይኹን ካልእ ንምስራሕ ፈንጢሓ ከም እትመራመርን ንሱ እውን ኣብኡ ይሰርሕ ከም ዝነበረን እዩ ተዛሪቡ። ይኹን እምበር መንግስቲ ኣሜሪካ ብዕሊ ወጺኡ እዚ ውልቀ ሰብ ኣብቲ ቦታ ይሰርሕ ከም ዘይነበረን ካብቲ ተመሪቐሉ እየ ዝብሎ ዘሎ ዩኒቨርሲቲ ድማ ከም ዘይተመረቐን ሓሳዊ ምዃኑን እዩ ተዛሪቡ። ካልእ ምስ ምስጢራውነት እዚ ቦታ ብዝተኣሳሰር ድማ ብ1996 ኣሜሪካዊ ተዋሳኣይ ዊል ስሚዝ ሓንቲ ኢንዲፐንደንስ ደይ እትብል ፊልም ይሰርሓሉ ኣብ ዝነበረ ግዜ፣ ሓይልታት ምክልኻል ኣሜሪካ ነቲ ፊልም ዝኸውን ነፈርትን ብረትን ወተሃደራትን ከበርክቱ ምዃኖም እዮም ነቶም ሰራሕቲ እታ ፊልም ነጊሮሞም። ብዙሕ ከይጸንሑ ግና ኣብቲ ፊልም ኤርያ 51 ዝብል ሽም ይጥቀስ ምዃኑ ምስ ፈለጡ፣ ነቲ ሓገዝ ብምሉኡ ስሒቦም እዮም እቶም ሰራሕቲ እታ ፊልም ብናቶም ወጻኢታት ኩሉ ዝሸፈኑ። ካልእ ብዛዕባ እዚ ቦታ ኣገራሚ ዝገብሮ ነገር እንድሕር ኣሎ ኸኣ፣ ኣሜሪካ ብመንገዲ ዝኾነ ካብ ፕሬዝደንታ ይኹን ሓለፍታ ጌራ ብዛዕባ እቲ ቦታ ዝኾነ ተዛሪባ ዘይትፈልጥ ምዃና እዩ። እቲ ናይ መጀመርታ ፕሬዝደንት ብዛዕባ ህላውነት እዛ ቦታ ዝተዛረበ ድማ ኦባማ ክኸውን እንከሎ፣ እዚ ኸኣ ትካል ስለያ ኣሜሪካ ዝኾነ ሲኣይኤ እቲ ቦታ መስርሕን መፈተንን ፍሉያት ናይ ስለያ ዝኾና ነፈርቲ ምዃኑ ዝገልጽ ጽሑፍ ድሕሪ ምዝርግሑ እዩ። እዛ ሕጂ ብዙሕ ሰብ ክርእያ ዝደሊ ኤርያ 51 ድማ ብፍሉይ ልዑል ሓለዋ ተገይርላ ዘላ ኮይና፣ ኣብ ከባቢኡ ተረኺቡ ዝበሃል ጠፈርተኛታት ዝጥቀምሉ ነገራትን ከምኡ ኸኣ ተረፍ መረፍ ናይ ሮቦታት እዩ ዘሎ። ነዚ ኸኣ ገለ ሰባት ኣሜሪካ ንጠፈርተኛታት ልምዲ እትገብረሉ ቦታ እዩ ክብሉ እንከለዉ፣ ገለ ግና እቲ ቦታ ዘይተፈልጠ ምስጢር ኣለዎ እዮም ዝብሉ። በቲ ኮይኑ በቲ ኸኣ ምስጢራውነት እዚ ቦታ ኣመና ፍሉይ ኮይኑ፣ ክሳብ ሕጂ ኸኣ ኣብ ውሽጡ እንታይ ከም ዘሎ ዘይፍለጥ እኳ እንተኾነ፣ ኣተሓሕዝኡን ሓለውኡን ርኢኻ ግና ገለ ኣላታ ዘብል ከም ዝኾነ እዩ ዝንገር። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።